ውንታ። እንታይ ኢለ ክፍልም፣ እንታይ ኢለ ክገልጾ፣ እቲ ናይ ሓሳብ ቃለይ መኒኡ ክመርጾ ክብል ክብርን ምስጋናን ንናይ ሎምን ትማልን ሰማእታትና ኣዕጽምቶም ከስኪሶም ደሞም ኣፍሲሶም ሰላም ዘግዘሙና። ውንታኻ ወገነይ። ኣብቲ ቀዳማይ ካልኣይ ሕዚ እውን ሳልሳይ ወያነ ምእንተ ረብሓ ዓዱን ሕዝቡን ዝሓረነ ወሪሱ ዘውርስ ንሱ ሓሊፉ ንዝተረፉ ዘቕሰነ። ከላዕሎ ደታ ከላዕሎ፣ እወ ከላዕሎ ዶ እቲ ውዕሎ ናብ ብረታዊ ቃልሲ ዘበሎ። ክብሪ ሃገር እንትድፈር እንትሪኡ ተግባረ ስግንጢር ኮይንዎም ስቕ ኢልካ ዘይስገር። ወሲኖም ብረትካ ኣልዒልካ ናብ ቃልሲ ምእንተ ሰላም ማዕርነት ዴሞክራሲ ኮነ ግብግብ ጥምጥም ምስ ሓጺን ቅልስ ዝተኸፍሎ ክብር ህይወት ዋዕሮታት ኣናብስ። ከይከፍአ ዘመኑ ሰላም ራህዋ ከስፍኑ ስለ ሃገር ወገን እንኮ ህይወቶም ዝሰኣኑ እፎይ ኣሰይ ኢሎም ከየዕረፉ ከይቀሰኑ። ገና እንከሎ፣ ገና እንከሎ ከይደረቐ ዝወሓዘ ደሞም ገና ከይተኣከባ ዝተዘርኣ ኣዕጽምቶም። እወ፣ ገና ሰሪቡ ከይዛረየ ንብዓት ኣዴታት ኣቦታቶም፣ ውላድ ሓው ሓፍቲ፣ ዘመድ ኣዝማድ ዓሌታቶም። እሞ፣ እሞ ኣብ ክንዲ ደበስ ንብዓትኩም ሓብሱ፣ ኣይትሕዘኑ የግዳስ ተኽሓሱ። እወ፣ ኣብ ክንዲ ኣይትጉሃዩ ቀሲንኩም ደቅሱ፣ ልምዑ ግራትኩም ኣለስልሱ። ገጣሚ ዮናስ መዝገበ ወይ ድማ ቅኔ። ዝኽርን ክብርን ንናይ ሎምን ትማልን ሰማእታትና።